ኣጎር ኦርጋኒክ ኮኮ ኤንድ ኮፊ ቦዲ ዎሽ ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኣቨካዶ፣ ዕረን መዓርን ተዋፂኡን ተፀቒጡን ዝዳሎ ንጹህ ሳሙና ኮይኑ፣ ብተጎሮ፣ ረሃፅ፣ ርስሓት ሰብነትን ካልእን ምስ እንሽገር፣ መጀመርታ ብእዳውና ኣብ ሰብነትና ብምሽባጥ፣ ጸኒሕና ብመፋሕፍሒ ሰብነት ክሳብ ዝዓፍር ብምፍሕፋሕ፣ ጽሩይን ወላህላህ ዝበለን ቆርበት ሰብነትና ክምለስ ይገብር። ካብ ዝኾነ ፕሪዘርቬቲቭ፣ ጨናን ኬሚካልን 100% ንጽህንኡ ዝሓለወ ኮይኑ፣ መዓልታዊ ክንጥቀመሉ እውን ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ጌርኩም ብቐጥታ ክትረኽቡና ትኽእሉ። ሰላም ክቡራት ተዓዘብቲ፣ እዚ ኤሪ ቢትስ እዩ። ናይ ሎሚ ዕዱም ጋሻና ህቡብ ስነ ጥበባዊ ኤፍሬም ኣረፋይነ ሚዘሪ። ስፍሕ ዝበለ ዕላልን ስነ ጥበባዊ ትሕዝቶን ሒዝና ቀሪብና ኣለና። ቤተሰብ ናይዚ ቻነል ክትኮኑ ብኽብሪ እንዳዓደምና ናብቲ መደብ ከነብለኩም ኢና። ሚዘር፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣስሚ ሓወይ። መእተዊ ዕላልና ናይ ሎሚ ቅድሚ ሕጂ ዝገበርካዮ ቃለ መጠይቕ ድሕሪ ነዊሕ እዋን ምጥፋእካ እዩ ነይሩ። ኣብኡ ኸኣ ሓድሽ ስራሕ ሒዘ ክመጽእ እየ ኢልካ ተመባጺዕካ ነይርካ እሞ፣ ሎሚ ኸኣ ካልኣይ ግዜ ክንራኸብ ከለና ብኣሐዲስካ ደርፍታት ወይ ሪሚክስ ጌርካ ኢኻ ተራኺብና ዘለና እሞ፣ ንምንታይ ዕላማ ኢኻ ሪሚክስ ጌርካዮ መጀመርታ? እወ፣ በቲ ቅድሚ ሕጂ ኢንተርቪው ዝገበርክዎ መሰረት፣ ሓድሽ ስራሕ ሒዘ ቀረባ ግዜ ክመጽእ እየ ኢለ ነይረ። ኣብ ስራሕ እውን ኣለኹ። ሕጂ ብጠለብ ናይ ኦድየንስ እየ ብዝያዳ እቲ ዝመጸኒ ኮመንት፣ እቲ ናይ ቀደም ደርፋትካስ ዘይተሐድሰልና ዝብል ሓሳብ ምስ መጻኒ፣ ኣነ ናይ ባዕለይ እውን ከምኡ ዓይነት መደባት ነይሩኒ፣ ብምሉእ ደርፍታተይ ብሓድሽ ቅርጺ ወይ ብክሊፕ ኣሰንየ ናብ ተዓዘብቲ ከቕርቦ፣ ጽቡቕ ኣጋጣሚ ኮይኑ ከኣ ምስ ኤሪ ቢትስ ኣብ ስምምዕ በጺሕና እቲ ስራሕ ክሰርሖ ጀሚረ ማለት እዩ። ሕጂ ንኣፍቀርትኻን ኣድነቕትኻንሲ ዝበቅዕ ስራሕ እዩ ዘቕሪበ ኣለኹ ትብል ኣለኻ? እዋእ፣ ይብል ኣነ። ማለት እቲ ሓድሽ ስራሕ ኣይኮነን እዚ፣ ከምቲ ክትብሎ ዝጸናሕካ ሪሚክስ እዩ። ሪሚክስ ኮይኑ ግን ብዘየኽፍእ መንገዲ፣ ንተዓዘብቲ ይኹን ንሰማዕተይ ዘቕረቡለይ ጠለብ ናተይ ድሌት እውን ስለ ተሓወሶ ዓቕመይ ጽቡቕ ሰሪሐ ይብል ርእይቶ ናይ ህዝቢ ክቕበል። ናይ ሰማዕተይ ርእይቶ ተቐቢለ ከኣ ዝዕረ ነገራት ኣሎ ከኣ ከመሓይሾ ድሉው እየ ማለት እዩ። ሓደሽቲ ስራሓት ከ ክንጽበ ዲና ብሕጂ? እወ፣ ዝሰርሕ ኣለኹ። ዝሰርሕ ኣለኹ ብርግጽ። በቲ ዝኣተኹዎ ቃል መሰረት ኣብ ዝሓለፈ ሽዱሽተ ሸውዓተ ወርሒ ክልተ ስራሕ ዘርጊሐ ኣለኹ። እወ። ተላሚደዮን ኣደይን ትብል ማለት እዩ። ሕጂ ከኣ ጌና መስርሕ ኣለኹ፣ እሰርሕ ኣለኹ። ኣምላኽ ንኹላና ኣሳልጦ ይሃበና። ኣሜን። በዘን ሓደሽቲ ስራሓትካ፣ እዘን ዘርጊሕካየን ዘለኻ፣ ከመይ ግብረ መልሲ ረኺብካሉ ኣለኻ? በቲ ናይ ቀደም ሽምን በዚ ሓድሽ ስራሕን። እወ፣ ሕጂ እንታይ እዩ፣ ሙሉእ ዝበሃል ስራሕ ኣዝዩ ጸጋሚ እንድዩ፣ ዘለናዮ ኩነታት ብዓቕመይ ሰሪሐ። ብፍላይ ኣደ ጽቡቕ ፊድባክ ረኺበላ ህዝቢ። ዋላ ከምቲ ዝድለ ኣብቲ ቪው ኣይትኸይድ፣ እቲ ናይ ህዝቢ ርእይቶታት ክቕበሎ እንከለኹ ግን፣ ዋላ ኣብ ቲክቶክ ብፍላይ ኣደይ ብጣዕሚ እያ ገኒና ዘላ። ሕጂ ደሓን ግብረ መልሲ ረኺበ ብል ድኽመታት የለን ማለት ኣይኮነን። ከዐርዮ ዝግባእ ብዙሕ ነገራት ነይሩ። ኣብ ዝበለጸ ግን ኣብዚ ካልእ ስራሕ ዝሰርሖ ዘለኹ፣ ነቲ ሰማዒ ክውሕሶ ተስፋ እገብር። ዕጋበት ክትፈጥረልና በዘን ቀሪብካየን ዘለኻ ተስፋና እዩ። ተዓዘብቲ እውን ጽቡቕ ግብረ መልሲ ክረኽቡ። እወ፣ ኣነ በቃ ተስፋ እዩ ማለት ዓቕመይ ሰሪሐ ኣለኹ። ዝጎደሎ ክህሉ ይኽእል ይኸውን። ርእይቶ ሰሚዐ ከኣ በታ ዘላትኒ ዓቕሚ ድሌት ሰማዕተይ ከማልኦ ድሉው እየ። ሚዘር፣ ናብ ድሕሪት ክመልሰካ እየ። ኣብ ብዙሕ ቦታታት ኢኻ ዝተወለድካሉ፣ ዝዓበኻሉ፣ ዝተምሃርካሉ፣ ብስደት እውን ዝወጻኻሉ ብዙሕ ዓድታት በጺሕካ ኢኻ። ኣብ ብዙሕ ቦታታት ምርኣይ ንሓደ ስነ ጥበባዊ እንታይ ጥቕሚ ኣለዎ ኢልካ ትሓስብ? ክልተ ነገር እዩ። ጥቕሚ ኣለዎ፣ ጉድኣት ከ ኣለዎ። ብፍላይ ኣብ ኣርት፣ ኣብ ደርፊ ዓለም ከም ትፈልጦ ኣብ ኣስመራ ኮይንካ ትሰርሖን ደገ ወፂኻ ትሰርሖን ናይ ሰማይ ምድሪ ፍልይ። ምክንያቱ ዘድሊ ቀረብ እውን ኣይትርከብን፣ ዓቕሚ ሙዚቀኛት ኣይትረክብን፣ ኣስራሕቲ ኣይትረክብን። ንባዕሉ እውን እቲ ስደት ናይ ባዕሉ ኣሉታዊ ጎኒ ኣለዎ። እንታይ እሱ እቲ ኣብ ህሉ ኩነታት መናብሮ ማለት እዩ። እቲ ኣወንታ ናቱ ከዓ ብዙሕ ነገራት ትኸስብ ኢኻ። ኣነ ዳርጋ ምብራቕ ኣፍሪቃስ ዳርጋ ኩላ ከሊለ እየ ዝብል። ብዙሕ ትኸስቦ ነገራት ኣሎ፣ ካብ ባህርያት ናይ ሰብ፣ ካብቲ ዘጋጥመካ ብድሆታት፣ ብዓብዩ ምስ ሰባት ዘለካ ኔትወርክ። ኣብዚ ፅቡቕ ነገራት ኣለዎ። እቲ ጉድኣቱ ከዓ ከም ዝበልኩኻ፣ ምክንያቱ ብፍላይ ንኣርቲስት ከቢድ እዩ ስደት። ኣብ ኣስመራ ኮይንካ ትሰርሖ፣ ኣብ ስደት ምስ ማሕልኹኡ ዘጋጥመካ መሰናኽላትን ኣዝዩ ናይ ሰማይ ምድሪ ፍልይ ኣለዎ። እዚ እየ ዝብሎ። ሚዘር ትብል ካሴት ምስ ወፀት ሽምካ ፅቡቕ እዩ ተፈሊጡ። ህቡብነት ክመፅእ ከሎ ከዓኒ ብፍላይ ከዓ ኣብቲ ዕድመ እቲ ንብዙሕ ሰብ ይኸብዶ፣ የስክሮ፣ ናብ ዘየድሊ ነገራት የእትዎ። ገለ ንሚዘር ከመይ ተቐቢልዎ መጀመርታ ህቡብነት? ከመይ ኣመሓዲርካዮ? እንታይ ሽሙ እዩ? ኣነ እቲ ህቡብነት ብዙሕ ግልፂ ህቡብነት ዘይደሊ ሰብ የለን። ንኽትሃብብ ንዕግበትካ ኢልካ ትሰርሖ ስራሕ እዩ ኣርት ማለት እዩ። ግን ንዓይ ብዙሕ ዝፈጠረለይ ፍሉይ ነገር ሲ የለን። ብሓፂሩስ ከምዚ ወጃሃላይ ካይዳ እዩ ዘለና ኣነ። ሚዘር ስለ ተባሃርኩ ወይ ደርፋተይ ህዝቢ ስለ ዝሰምዖ ዝቐየርኮ ባህሪ ኣሎ ኣይብልን ኣነ። ወይ ደስከረን ነገር ኮይኑ ኣይስማዓንን። ብዝያዳ እቶም ፈለጥተይ ተተዛረቡ ሓይሽ። ንዓይ ግን ምንም። ብዙሓት ዕዱማት ኣለውና እንዲዮም። ንሶም ብዛዕባኻ ክዛረቡና እዮም። ፅቡቕ። ሕጂ ኮንካ ክትሪኦ ከለኻ ኸ እቲ ሽዑ ዝነበረ ሽምን ሕጂ ከዓ ካብ ጎዲሉ ዶ? ዝና ምስ ጎደለ ኸ እንታይ ኣሎ? እንታይ ይስማዓካ? እወ፣ እንታይ እዩ እቲ ዝና ናይ ግድን እዩ ክጎድል ምስ ካብ ስራሕ ተኣልየ ዝፀናሕኩ። ኣብቲ ግዜ እቲ ግን እቲ ህቡብነት ክመፅእ እንከሎ ወይ እቲ ኤፍሬም ተባሂለ ክፍለጥ ከለኹ ሚዘር ሸዓያታ ሳጓ ለጊባ። ኣነ እውን ከምኡ ኣይተፀበኹን ሓቂ ዘረባ። ምክንያቱ እታ ስራሕ ሸዓ ምስ ወፀት ብዝያዳ ኣስሜ ከም ጋዜጠኛ መጠን ትፈልጦ ኢኻ፣ ኣብ ኤሪ ቲቪስ ንግሆ ምሸት ዳርጋ ካብ ቴሌቪዥን ትእልየሉ ሰዓታት ውሑድ እዩ። ኣብ መዓልቲ ዳርጋ ከይመፀት ኣይትውዕልን። ብመንፅሩ ኣብ ውሽጢ ክልተ ሰሙን ዘይመልእ ኣብ ባሕቲ መስከረም ምስ ዘረፍኳ ካብ ቆልዑ ይጅምር እቲ ህቡብነት። ንግሆ ምሸት ትብሉኻ ተሓቢኦም ሚዘር ገለ ክብሉኻ እንከለዉ ሽዑ ምእማን ትስእኖ ነገራት ኣሎ። እንታይ እዋን እዩ ኣነስ ከምዚ ይፀበኹን ከመይ ኢላ እያ እዛ ደርፊ ከምዚ ኢላ ከይዳ? ብዝያዳ ከዓ ሽዑ ዝክሮ እንድሕር ኮንካ ናይ ሽንጉርዋ ሽልማት ክወሃብ ተባሂሉ ኣቐዲምካ ሕቶታት ንህዝቢ ለብዝበን ሽልማት መን እየን ገለ ዝበሃል ነይሩ። ሽዑ እተን ደርፋት ኣበየን ተሓፂረን? ኣብ እሩሩን ናይ ቴድሮስ ሓጎስን ኣርባዓን ደረፍዋ ንግሆ ምሸት ኣካታዒት ነይራ ሽዑ ኣብ ሬድዮ ዛራ ማለት እዩ። ሽልማት ራይሞክ። እወ፣ መን ወሰደት ኣብዚ ዓመት እዚ? መን እየን ዝወስዳ ተባሂሉ ብሬድዮ ዛራ ንህዝቢ ሕተት ነይሩ። ሽዑ በቃ ፊፍቲ ፊፍቲ፣ ገሊኦም ንግሆ ምሸት ትወስድ ብሉ፣ ገሊኦም እሩሩ ብሉ። ንዓይ ዘይተፀበኾ ነገር እዩ፣ ክብደት ኣለዎ ማለት እዩ። እዚ ኮይኑ ብድሕሪኡ በዓል ንሻነይ ዝበሃል ኣልቡም ኮሌክሽናት ምስ ብዙሓት መሳርሕተይ ሰሪሐ ፅቡቕ ነይሩ። ስደት ኢለ ምስ ወፃኹ እቲ ሞያ ዳርጋ ደው ኣቢለዮ። ፈትየ ዶ ይኮንኩስ ኩነታት ምጥዓም ስኢኑ። እወ። ከምኡ ኮይኑ ማዕረ ዝተባሃለ ኣብቲ ቀዳማይ ኢንተርቪው ናተይ ዝገለፅክዎ ማዕረ ክንደይ ኦዲየንስ ከም ዘለዎ ንሽዑ ኣይፈሊጣን። መይቱ ዝብል ዕላላት መፅዩ። ተዘርጊሑ ዝበዝሐስ በቃ ብህይወት ከም ዘየለኹ እዮም ዝሓስቡ። ሽዑ ኮመንታት ይፀሓፍ ነይሩ የንብቦ። ገሊኦም ሓዘኖም ገልፁ፣ ገሊኦም ዘለዎም ስምዒታት ገልፁ ገለ። ዋ፣ ማዕረ ክንድዚ ፈተውቲ ኣለዉ እንድዮም ኢለ ከዓ ሽዑ እያ ነብሰይ ፈቲሸያ ሽዑ። ማዕረ ክንድዚ ድየ ሰሪሐ? ብዝበለፀ ከዓ እቲ ኢንተርቪው ዝገበርኩሉ ዝሓለፈ ዓመትን ገለ ፅቡቕ ፊድባክ ረኺበ ናይ ህዝቢ ማለት እዩ። እታ ሽም፣ እታ ዝና ክትመፅእ ከላ ኣብ ጎደና ሰብ ሰላም ዝብለካ ይበዝሕ፣ ከዕልለካ ዝደሊ፣ ክላለየካ ዝደሊ፣ ምሳኻ ክሰርሕ ዝደሊ፣ ብኹሉ እዩ ትርበሽ። ምጽእ ምስ በለ ወላ ሓንቲ ስምዒት ተዘይተሰሚዕካ ጥፍእ ምስ በለ ኸ ወይ ኣብዛ ዓመትን ገለን ምስ ብጣዕሚ ይስማዓኒ ሰብ ኣስሚሓወይ። ማለት ካብ ኣርት ዳርጋ ናብ ወልፊ ገጽና እሞ ነጸጋዓዮ። እዋ። ከም ትፈልጦ ጉጅለ ባህሊ ሓይልታት ምክልኻል ኤርትራ ከዓ 24 ሰዓት ኣብ ፕሮቫ ኢና፣ ኣብ ትሬኒንግ፣ ናይ ቲም ወርክ ስራሕ እዩ። ዳርጋ ኣብ መድረኽ ካብ ሙዚቃ ፍልይ ተልካስ ከምዚ ወልፊ ዝስምዓኒ ነገር ኮይኑ ይስምዓኒ። ምክንያቱ ይናፍቆ፣ እቲ መድረኽ ይናፍቆ፣ እቲ ሙዚቃ ይናፍቆ። ከምዚ ወልፊ ምሽ ኣለካ ስራሕ ወልፊ ገብረለይ። ሕጂ ብጣዕሚ ስምዓኒ ነይሩ። ብፍላይ ኣብ ዝሓለፈ 10 ዓመት፣ ዳርጋ 10 ዓመት ኮይኑ ካብ ኣርት ካብ ዝእለየሉ ብጣዕሚ ይስምዓኒ። በቃ እዚ ክብለካ ይክእል እየ፣ ግን ሓንቲ መዓልቲ ላ ብሂወት ኣለኹ ሰሪሐ ፈተውተይ ክምለስ ኮመንት ከዓ መዓት ፅሕፈ ኣበይ ከይዱ ይጠፊኡ፣ እንታይ ኮይኑ ስራሕ ገዲፉ። ገለ ፈተውተይ ካብ ቴሌፎን ዝረኽቡኒ እዮም፣ ደገ ናብ ውሽጢ ዘለዉ። እንታይ ኮንካ ዘይትሰርሕ? እንታይ እዩ ፀገም? ፀገም ዘሎ ክንሕግዘካ፣ ወላ ፋይናንሻል ዝብሉኒ ብዙሓት ኣሕዋት ፈተውቲ ነይሮምኒ። ሽዑ ብጣዕሚ ውሽጠይ ይስምዓኒ። ግን ወላ ክሰርሕ እንድሕር ደልየ፣ ንኣብነት ኣብ ሱዳን፣ ኣብ ካርቱም ማለት እዩ፣ እኹላት ሙዚቀኛታት ኣይነበሩና። ስቱድዮ ናይ ትግርኛ እውን ኣይነበረን። ሱዳናውያን ክሰርሕ ጓይላ ከቢድ እዩ። ሱዳናውያን ንፉዓት ሙዚቀኛታት ሙዚቀኛታት እዮም። ጓይላ ግን ኣይምፅኡን እዮም። ሶ ዝጎድለካ ብዙሕ ነገራት ኣሎ። ደሓር ግን ንፉዓት ሙዚቀኛታት ክመፁ ጀሚሮም። ስቱድዮ ከዓ ሰላሕ ዝበሃል ስቱድዮ ማለት ኣሎ ሕጂ። ሰላሕ ከዓ ተባዕታይ ስቱድዮ ከፊቱ፣ ንበዓል ተስፋ፣ በዓል ኣቑሪድክያ ጎጆ ሽዐ ካርቱም ሰሪሐ እያ። ሱዳናውያን ተሓወስዎ ሙዚቀኛታት ነይሮም፣ ቫዮሊን ገለ መለ ማለት እዩ። ሽዑ እቲ ባይታ ምስ መፀ ግን ሄይለ ምስ ተስፌ ኢና ጀሚርና እታ ስራሕ። ተስፌ ተስፋ ልደት የምዳ ማለት እዩ። ኤፍሬም ዶ ይሰርሕ ዝብል ሓሳብ ኣቕሪብለይ፣ ዋ ፅቡቕ። ሽዑ እታ ተስፋ ተሰሪሓ፣ ግጥሚ በዓል ሰሪሕዋ፣ ዜማ ከዓ ጃንሆይ። ብድሕሪኡ እውን ዘዳለናዮ ስራሕ ነይሩ ምስ ተስፌ። ኣይተሰርሐን ኣሎ፣ ሕጂ ክንሰርሖ ተስፋ ገብር። እታ ናይ ቀደም ደርፈይ እታ ቆሪድክያ ጎጆ ከዓ ሪሚክስ ጌርናዮ ማለት እዩ። ሕጂ እንታይ እዩ፣ በቃ እቲ ባይታ ተፈጢሩ። እዚ በዓል ግብፂ ዝኸድኩሎ ግብፂ ወላ ሓንቲ ናይ ሙዚቃ ዓቕሚ ሙዚቀኛታት ኣይትረክብን ኢኻ፣ መሳርሕቲ ኣይትረክብን። ሽዑ እንታይ ኢኻ ትኸውን? ተወንዝፎ እቲ ሞያ እንዳደለኻዮ ኣማራፂ የለን እያ። እዚ መስል እቲ ስምዒታት ማለት እዩ። ምኽንያት ዶ ከይትኸውን እዚኣ? ብዙሕ ሰብ፣ ዝበዝሐ እዚ ናይ ቀደም ደርፍታት ሃይለ ገብሩ፣ የማነ ባርያ፣ እቶም ዓበይቲ ኢንጂነር ኣስገዶም ኩሎም ኣብ ስደት ዝሰርሕዎ ደርፊ ይበዝሕ ካብ ኣብ ውሽጢ ዓዲ ኮይኖም። ካብቲ ዙርያ ናይ ስነ ጥበብ ዶ ናብ ካልእ ዘንቢልካ ነርካ ትኸውን? ኣይኮነን። እንታይ መስለካ ሕጂ እዞም ክትብሎም ዝፀናሕካ እያታትና ናይ ቀደም ኣርቲስት ጥርናፈ ነይርዎ። እኹል ዓቕሚ ሙዚቀኛ ከዓ ነይሮም። ንኣብነት ባርያ፣ ሃይለ ገብሩ፣ ገለ መለ ገለ በዓል ሳምብርሃን ኣብ ስዑድያ ሓንቲ ዓባይ ጉጅለ ባህሊ ነይራ። ተኣኪቦም ግዜ ሂብዎ ነይሮም ነቲ ስራሕ። ሕጂ እንታይ እዩ ከም ምኽንያት ዘይኮነስ እኹል ዓቕሚ ሰብ ከስርሓካ ዝኽእል መሳርሒ ረኺብካ ትሰርሕ ኢኻ። ብርግፅ ግን ዝዛረቦ ዘለኹ ዓቕሚ መሳርሕቲ ኣይነበረን ኣብቲ ኣነ ዝነበርኩሉ ግዜ። ከም ዘዕለልኩ ከዓ ደሓር እዩ ካርቱም ዓቕሚ ሙዚቀኛ ተኣኪቦም በቃ ከሰርሕ ኣለኒ። ከም ምኽንያት ክትከውን ግን ኣይትኽእልን እያ። ብርግፅ ዝዛረቦ ዘለኹ ዘረባ እዩ። ኦኬ። ናይ ብሓቂ ሽግር እዩ ነይሩ። እወ። ኣትንክፍ ኣቢልካያ ጸኒሕካ። ደሓራይ እንዲ ከዕልላ ሓሲበ ነይረ፣ ግን ካብ ጀመርካ ሚዘርን ንግሆ ምሸትን ሓንቲ ደርፊ እያ። ብሓደ ዜማ ዝተሰርሐ። ንምንታይ ብክልተ ዜማ ዘይስርሓ ወይ ንምንታይ ብሓንቲ ዜማ ክልተ ደርፊ እሞ ከዓ በበይኑ መልእኽቲ ዘለወን ተሰሪሐን? እቲ ምርጫ ናተይ ኣይኮነን ነይሩ። ቀዳመይቲ ኣልቡም ሚዘር ምስ ሰራሕናያ ምስ ሃይለ ዝጊ፣ ሃብቶም ምሕረተኣብ ኣባሓጎይ ጠርናፊ ጉጅለ ባህልና እዩ ነይሩ። ማስተር ሳምፕል ምስ ኣውፃኹ እስኪ ሃበኒ ክሰምዓ ኢሉኒ ሂበ፣ መኪኑ ካሴት ማለት እዩ፣ ኣውዲዮ ሂቦ ይሰምዓ። ኣጋጣሚ በዓል መን ረኽቦም? ኣክላን ኣንጎሶም ይስሐቅ። ሕጂ መን ድፍኢት ዝገብር? ኣንጎሶም ይስሐቅ። እዛ ስራሕ ፈትያ ኣለኹ፣ ግን ን24 ግንቦት ኣብ ኣደባባይ ክስራሕስ ግጥሚ ባዕለይ ዶ ይሰርሓላ ኢሉ ይሓቶ ንኣባሓጎይ። ምስ በዓል ኣንጎሶም ብዙሕ ፍልጠት ኣይነበሮን እቲ ግዜ እቲ። ገና እታ ሚዘር ኣልቡም ከዓ ሰሪሐያ ወዲኣ ስንሻም ኤሌክትሮኒክስ ኣዘርያ ሸይጠሉ ኣለኹ እቲ ግዜ እቲ ማለት እዩ። ዋ እሞ ደና ሓቶ ይብል ኣባሓጎይ። ይመጻኒ ኤፍሬም ከምዚ ከምዚ ሓሳብ ኣለዎ፣ እዛ ሚዘርሲ ግጥሚ ቀይርና ዶ ይሰርሓ? ዋ ኣነ ሰሪሐያ ሸይጠያ፣ ኣነ ዝውስኖ ነገር ኣይኮነን። እቲ ስራሕ ኸኣ ኣብ ባህላዊ ጉዳያት ከምዚ ሓይቶም ኸኣ ኣብ ባሕቲ መስከረም ክደርፍ ማለት ዓቢ ነገር እዩ ነይሩ ንዓና። ደልየያ ግን ብውሱኖ ነገር ሸይጠያ እየ። ስለዚ ንኣዘርያ ንሕተቶ ጽቡቕ እብለኒ። ኣንጎሶም ኢሳቕ፣ ሃብቶም ምሕረተኣብ ኣባሓጎይ ኣነ ከይድና ንኣዘርያ ነረድኦ። ባህላዊ ጉዳያት ከምዚኣ ብናቶም ድሌት እያ፣ ጻጡም ከይስምዓካ ኢለዮም። ዝርግሕ ስለ ዘለኻ ዋጋ እውን ስለ ዝኸፈልካ ንብረትካ እዩ። ስለዚ ከምዚ ሓሳባት ኣምጺኦም ኣለዉ እንታይ ይመስለካ ንብሎ። ኦ ጽቡቕ ጸገም የለን ተባሂሉ። ሕጂ እታ ኣልቡም ብሚዘር ተሰሪሓ ተወዲኣ። እቲ ግጥማ ከም ዝበልካዮ ፍልይ ዝበለ እዩ። ደሓር ግን ንግሆ ምሸት ኣንጎሶም ኢሳቕ ከም ብሓድሽ ሰርሓ። ሙዚቃ እውን በቲ ዝነበረ ኢና ድምጺ ጥራሕ እየ ቀይረሉ። ተሰሪሓ ተወዲኣ። ሕጂ ብዝያዳ ኣይን ተዓብሊላ እታ ንግሆ ምሸት። ሓደ እቲ ብልጫ ኣብ 24 ግንቦት ኣብ ባሕቲ መስከረም ምቕራብ ማለት ከም ዘዕለልኳ ብዙሕ ሰብ ዝሳተፎ ዓቢ በዓል ከኣ ስለ ዝኾነ። እንደገና ኣብ ቴሌቪዥን እውን ባይታ ትረኽበሉ ነገር እዩ። ኣብ ኤሪ ቲቪ ማለት እዩ። ተሰሪሓ ተወዲኣ ከምዛ ዝረኣኻያ 24 ግንቦት ምስ ተደረፈት ከኣ ጽቡቕ ጣሽም ኮይና። ዋላ ንኣዜራ እውን ሓጊዛት ኣብቲ ምዝርጋሕ። እታ ሚዘር ትብል ኣልቡም ከም ሕሱም ትሸይጣ እያ ኩሉ ተዓዛቢያ ከም ትፈልጦ። 24 ግንቦት ተሰሪሓ ንግሆ ምሸት ፌስቲቫል ወርሒ 8 ከኣ እታ ኣልቡም ተዘርጊሓ ማለት እዩ። ሕጂ ጽርዋ ጌራትላ ናታ ኣልቡም ማለት እዩ። ንግሆ ምሸት ሓሊፋ ስለ ጸንሐት ኤፍሬም ከም ኣርቲስት ከም ደራፋይ ከኣ ዳርጋ ህዝቢ ጽቡቕ ተዓዛባይን ሰዓባይን ዝረኽብ ኩሉ ግዜ እዩ ነይሩ። እታ ኣልቡም ምስ ተዘርግሐት ከኣ ተተኩሳ። ጽልዋ ገይራትላ። ንኣዘርያ እውን ጽቡቕ ኣጋጣሚ ኮይኑ ማለት እዩ። ካብ ክልቲኤን እስከ ገለ ነገር ብኣስማዕና። እወ፣ ፍሉይነተን ኣብቲ ጋመይ ዘይሓሰብክዎ በዲለ፣ ጋመይ ሕማቕ መዓልቲ ውዒለ፣ ገለ እያ ትብል ኣብታ ሚዘር ኣልቡም ዘላ። ኣብታ ንግሆ ምሸት ከኣ ፍቕሪ መዓስ ኮይኑ ዘየግሃደ፣ ልበይ ብኣኣ ድዩ ዘይዓበደ፣ ንግሆ ምሸት ፍቕራ መሪሩኒ ገለ ትብል። እቲኣ ኸኣ ኦ ሚዘር ፍቕራ መሪሩኒ። ፍሉይነተን ሲ ኣብቲ ሓሳብ እዩ። እቲ ብዛዕባ ፍቕሪ እዩ። እዚ እውን ከም ኣፍቃሪት ኣምሲልካ ንሃገር። ንሃገር ምግላጽ። ድምጺ ከም ቀደም እዩ ዘሎ። ይብል። ይብል። እሞ ሓንቲ ካብዘን ቀሪብካልና ዘለኻ ዶ ክንሰምዕ? ሕራይ። ዓይነት እሞ ትሓይሽ። ብዊንታና ክንጅምር ኢና። ናብ መድረኽ ከነብል ኢና። ሕራይ፣ ሕራይ። ክቡራት ተዓዘብቲ፣ እዚ ኤሪ ቢትስ እዩ። መደብና ገና ምጅማር እዩ ዘሎ። ብዙሕ ትሕዝቶታት ኣለና፣ ብዙሕ ዕላል ክህልወና እዩ። ንስኹም ቤተሰብ ናይዚ ቻነል ብምዃን ርእይቶኹም ክትቡና፣ ሓሳብኩም ከተካፍሉና፣ ብዛዕባ ሚዘር ክትብልዎ ትደልዩ ነገራት ከኣ ኣብ ርእይቶ ክትጽሕፉልና ንላበወኩም። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ጌሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ኣካላ፣ ከደረጅያ ደብዛዝ ዓይና፣ ብሃንደበት ኣብቲ ውሽጢ ደራሽ ተላሊና። ኢንሳና ከደረጅያ ደብዛዝ ዓይና፣ ብሃንደበት ኣብቲ ውሽጢ ደራሽ ተላሊና። ኣብ ቀጽሪ ኤክስፖ ኣኹይ ኣኻይ ህይወት ከስተማቕር ኣኹይ ኣኻይ ምስ መዛዛእታ ኣኹይ ኣኻይ ላዕልን ታሕትን ክበር ኣኹይ ኣኻይ ምስ ዝፈልጦም ሰባት ሃንደበት ክራኸብ ኣብ ማእከሎም ነይራ ልበይ ዝማረኸ። በይንና ክንብሕቱ ኣኹይ ኣኻይ ፈለማ ሌላና ኣኹይ ኣኻይ ዕድልና ጸቢቑ ኣኹይ ኣኻይ ዳግማይ ተራኺብና ኣኹይ ኣኻይ ስግር ማዕዶ ህድሞ ኣብ ድሉም ሳዕሪ ስረት ኣንቢርናሉ ንቐጻሊ ፍቕሪ። ላህሞት በኹሪ ፍቕሪ ምስላ እንዳዘከርኩ ኣድራሻ ኣሒዚ ኣብ ቁርደት ኣተኹ። ንኻልእ ክብዋ ክሕዝይዋ ስድራ ጠፊኣ ኢሎማ ኣበይ ኮን ሰፊራ? ተሰነይ ወሪዲ ዘላ መሲሉኒ ሕርሻ ኾሊለ መሬት ዓሪቡኒ። ቀጺለ ባረንቱ ዓቕለይ ጸቢቡኒ ኣማዓዴ ጋሽ ባርካ ኣንፈት ጠፊኡኒ። ዊንታና ከደረጅያ ደብዛዝ ዓይና ብሃንደበት ኣብቲ ውሽጢ ደራሽ ተላሊና። ዊንታና ከደረጅያ ደብዛዝ ዓይና ብሃንደበት ኣብቲ ውሽጢ ደራሽ ተላሊና። መሬት ዓርኮኩባይ ኣኹይ ኣኻይ እንዳተዓዘብኩ ኣኹይ ኣኻይ ተረሲእነያ ኣኹይ ኣኻይ ኣንፈተይ ቀየርኩ ኣኹይ ኣኻይ መሪር ነዊሕ ጉዕዞ ተስፋ ከይቆረጽኩ ማእከል ወሰን ናቕፋ ሓቲተ ቀበጽኩ። ካብ ብሎኮ ባጽዕ ኣኹይ ኣኻይ ክሳብ ርእሲ ምድሪ ኣኹይ ኣኻይ ደልየ ስኢነያ ኣኹይ ኣኻይ ገምገም ቀይሕ ባሕሪ ኣኹይ ኣኻይ ብርቱዕ ንፋስ ማዕበል ሰንጢቐ ብመርከብ የላን ኢሎምኒ ማእከል ወሰን ዓሰብ። መሲሉኒ። ደቀምሓረ ኸይደ ሓይለይ ደኺሙኒ። ዓዲ ቀይሕ ኣትየ ጸሓይ ዓሪቡኒ። ሰንዓፈ ኣኽቲመ ዓይነይ ጸልሚቱኒ። ውሽጢ ቆፎ ልበይ ገዲፋ በሰላ፣ ኣብ ብሌን ኣዒንተይ ተቐሪጹ ምስላ። ጭርጭር ትርጉሙ ወያታ ዘፍቅራ፣ ምስ ስድራይ ጸኒሓ ኣብ ከተማ ኣስመራ። ጭርጭር ትርጉሙ ወያታ ዘፍቅራ፣ ምስ ስድራይ ጸኒሓ ኣብ ከተማ ኣስመራ። ጭርጭር ትርጉሙ ወያታ ዘፍቅራ፣ ምስ ስድራይ ጸኒሓ ኣብ ከተማ ኣስመራ።